በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትቐውም እስትንፋስ እትጸንሕ እስትንፋስ ሂቡ ብጸጋን ብጥዕናን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ዘለዓለም ንዑ ይኹኖ። ከምኡውን ነታረርህተ ሊና ዝኾነት ቅድስተ ቅዱሳን ንጽሕተ ንጽሓን ኪዳና ምህረት ኪዳነ ቃላ ወላዲተ ኣምላኽ ወላዲተ ቃል ዝኾነት ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳን ኣቦታትና ኣዴታትና እግዚአብሔር ኣምላኽ ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። 25 መስከረም ዝንበብ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ መዓዛ ቅዱሳን አሜን። ኣብ ኩሉ ስደትን ከርተትን ዘለኹም ኩልኹም ገባሬ ተኣምር ማር ሰማዕት ኣቡነ ቅዱስ መርቆሬዎስ ብቓል ኪዳኑ ይሓልኹም። ካብ ጸላኢ ዲያብሎስ ድማ ብክንፈ ቃል ኪዳኑ ይኸልልኩም። ፈጣን ተራዳእነት ናይ ቅዱስ መርቆሬዎስ ሰማዕት ገባሬ ተኣምር ምሕረት እግዚአብሔር ምስ ኩላትና ደቂ ተዋህዶ ይኹን አሜን። መስከረም 25 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዚህ ዕለት ዓብይ ነቢይ ዮናስ ዓረፈ። እዚ ሓቀኛ ነቢይ ዮናስ ናይ ሲዶና ክፍሊ ካብ ዝኾነት ኣብ ሰራጵጣ እትበሃል ዓዲ ንዝነበረት መበለት ወዳ ክኸውን ከላ ነቢይ ኤልያስ ድማ ካብ ሙታን ፈልዩ ዘተንስኦ ንኤልያስ ድማ ዘገልግሎን ናይ ትንቢት ጸጋ ዝተውሃበን እዩ። ንዮናስ ወዲ ኣሚታይ ተንስእ እሞ ናብ ነነዌ ናብታ ዓባይ ከተማ ኣኪድ እኮዮም ናብ ቅድመይ ደይቡ እዩ እሞ አንጻራ አውጅ ዝብል ቃል እግዚአብሔር መጾ። ነቢይ ዮናስ ግና ካብ ገጽ እግዚአብሔር ናብ ተርሴስ ከሃድም ኢሉ ተበገሰ። ናብ ያፋ ከኣ ወረደ። ናብ ተርሴስ እትሓልፍ መርከብ ድማ ረኸበ። ካብ ገጽ እግዚአብሔር ርሒቑ ምስኣቶም ናብ ተርሴስ ክኸይድ ከኣ ዋጋ ከፊሉ ናብ መርከብ ኣተወ። እግዚአብሔር ድማ ናብቲ ባሕሪ ህቡቡላ ንፋስ ሰደደሞ እታ መርከብ ክትስበር ክሳዕ እትቐርብ ኣብቲ ባሕሪ ብርቱዕ ማዕበል ኮነ። እቶም ባሕረኛታት ድማ ፈርሑ። ነብሲ ወከፎም እውን ነናብ ኣምላኹ ተማህለለ። ምእንቲ ክፈኽሰሎም ከኣ ነቲ ኣብታ መርከብ ዝነበረ ኣቑሑ ናብ ባሕሪ ደርበይዎ። ዮናስ ግና ናብቲ ታሕታይ ክፍሊ እታ መርከብ ወሪዱ ተገምሲሱ ከቢድ ድቃስ እውን ደቂሱ ነበረ። እቲ ሓለቓ መርከብ ናብኡ ቀረበሞ አንታ ደቃሲ እንታይ ትገብር ኣለኻ? ተንስእ፣ ምናልባት እቲ ኣምላኽ ከይንጠፍእ እንተ ሓሰበናስ ናብ ኣምላኽካ ተማህለል በሎ። ንሓድሕዶም ድማ እዚ መከራ እዚ ብሰሪ መን ከም ዝረኸበና ዘሎ ክንፈልጥሲ ንዑ ዕጭ ነውድቕ ተባሃሉ። ዕጭ ኣውደቑ። እታ ዕፃውን ኣብ ዮናስ በጽሐት። ሽዑ ንሳቶም ንገረና ኮታ እዚ ረኺቡና ዘሎ መከራስ ብሰሪ መን እዩ? ዕዮኻ እንታይ እዩ? ካበይ ከመጻእካ? ኣየና እዩ ሃገርካ? ካብ ኣየናይ ህዝቢ ኢኻኸ በልዎ። ንሱ ኸዓ ኣነ ዕብራዊ እየ፣ ነቲ ባሕርን ንቑፅን ዝገበረ እግዚአብሔር ኣምላኽ ሰማይ እውን እፈርሖ እየ በሎም። ሽዑ እቶም ሰባት ንሱ ካብ ገጽ እግዚአብሔር ርሒቑ ከም ዝሃደመ ባዕሉ ስለ ዝነገሮም ፈለጡ። ዓብይ ፍርሓት እውን ፈርሑ እሞ ስለምንታይ ዳ እዚ ገበርካ ከኣብልዎ። እቲ ባሕሪ ማዕበሉ እናበርትዐ ይኸይድ ነበረ እሞ ንሳቶም ባሕሪ ክሃድኣልናስ እንታይ ንግበር በልዎ። ንሱ ድማ እዚ ብርቱዕ ማዕበል ብሰረይ ብሰንከይ ከም ዝበጽሓኩም እፈልጥ ኣለኹ እሞ ወሲድኩም ናብ ባሕሪ ደርቢኒ፣ እቲ ባሕሪ ከኣ ክሃድኣልኩም እዩ በሎም። እቶም ሰባት ናብ ምድሪ ክምለሱ ብምቕዛፍ ይጋደሉ ነበሩ። ግናኸ እቲ ባሕሪ ማዕበሉ እናበርትዖም ስለ ዝኸደ ኣይኮነሎምን። ሽዑ እግዚአብሔር ንልምነካ ኣሎና
ምእንቲ ነፍሲ እዚ ሰብኣይ እዚ ኣይተጥፍአና ንስኻኦ እግዚኣብሔር ከም ዝፈተኻዮ ጌርካ ኢኻሞ ንጹህ ደም ኣብ ልዕልና ኣይተንብር ኢሎም ናብ እግዚኣብሔር ኣእወዩ። ንነቢ ዮናስ ወሲዶም ድማ ናብ ባሕሪ ደርበይዎ። እቲ ባሕሪ እውን ካብ ምንዋጽ ሃድአ። እቶም ሰባት ከዓ ንእግዚኣብሔር ኣዝዮም ፈርሕዎ። መስዋዕቲ ድማ ንእግዚኣብሔር ሰውእሉ መብፅዓ እውን ተማባጽዑ። እግዚአብሔር ንነቢ ዮናስ ዝውሕጥ ዓብይ ዓሳ ኣዳለወሉ። ዮናስ ከዓ ኣብ ከብዲ ዓሳ 3 መዓልትን 3 ለይትን ገበረ። ዮናስ ኣብ ከብዲ ዓሳ ኮይኑ ናብ እግዚአብሔር ኣምላኹ ጸለየ። በለ ድማ ካብ መከራይ እተላዕለ ናብ እግዚአብሔር ኣእወኹ ንሱ ከዓ መለሰለይ። ኣብ ከብዲ ሲኦል ኮይነ ኣእወኹ ንስኻ እውን ድምፀይ ሰማዕካ። ንስኻ ናብቲ መዓሙቕ ናብ ልቢ ባሕሪ ደርብኻኒ። ወሓይዝ ከበበኒ ኩሉ ማዕበልካን መጎድካን ብልዕለይ ሓለፈ። ኣነ ከዓ በልኩ ካብ ቅድሚ ኣዒንትኻ ተሰጊጎ ግናኸ ናብ ቅዱስ መቕደስካ መሊሰ ክጥምት እየ። ማያት ክሳዕ ነፍሰይ ከበበኒ መዓሙቕ ኣብ ዙርያይ ነበረ። ሳዕሪ ኣብ ርእሰይ ተጠምጠመ። ናብ መሰረት ኣኽራን ወረድኩ። ማሃርሃረይታት ምድሪ ንሓዋሩ ኣብ ልዕለይ ኮነ። ግናኸ ንስኻ ኦ እግዚኣብሔር ኣምላኸይ ንህይወተይ ካብ ጉድጓድ ኣውፃእካያ። ነፍሰይ ኣብ ውሽጠይ ምስ ኣሕለለወት ንእግዚኣብሔር ዘከርክዎ። ጸሎተይ ናበኻ ናብቲ ቅዱስ መቕደስካ ኣተወ። እቶም ናብ ሓሰውቲ ከንቱነት ዘድህቡ ጸጋኦም ይሓድጉ። ኣነ ግና ብድምፂ ምስጋና ክስውኣልካ ነቲ እተማጻበዕክዎ ከዓ ክፍጽሞ እየ። ምድሓን ካብ እግዚአብሔር እዩ። እግዚአብሔር ነቲ ዓሳ ኣዘዞ። ንሱ እውን ንነቢ ዮናስ ናብ ንቑፅ ምድሪ ተፍኦ። ንነቢ ዮናስ ተንስእ ናብ ነነዌ ናብታ ዓባይ ከተማ ኪድ። ኣነ ዝእዝዘካ ኣዋጅ ከዓ ኣውጀላ ዝብል ቃል እግዚአብሔር ካልኣይ ግዜ መጾ። ዮናስ ከምቲ ቃል እግዚአብሔር ተንስአ ናብ ነነዌ እውን ከደ። ነነዌ ግና ኣዝያ ዓባይ ከተማ መገዲ 3 መዓልቲ እያ። ዮናስ ናብታ ከተማ ከኣቱ መንገዲ 1 መዓልቲ ጀመረ እሞ ነነዌ 40 መዓልቲ ጸኒሓ ክትግምጠል እያ ኢሉ ኣወጀ። ሰብ ነነዌ ከዓ ንኣምላኽ ኣመኑ፣ ጾም ድማ ኣወጁ። ካብ ዓበይቶም ክሳዕ ንእሽቶም እውን ክሻ ተኸደኑ። እዚ ወረ እዚ ናብ ንጉስ ነነዌ በጽሐ። ካብ ዝፋኑ ተንስአ፣ ባርነሱ ቀንጠጠ፣ ካሻ ተኸድነ፣ ኣብ ሓሙኽሽቲ ድማ ተቐመጠ። ኣብ ነነዌ ብትእዛዝ ንጉስን መኳንንትን ከምዚ ዝብል ኣዋጅ ተኣወጀ። ሰብ ወይስ እንስሳ፣ መጓሲ ከብቲ ወይስ መጓሲ ኣባጊዕ ሓንቲ እኳ ኣይጠዓማ፣ ኣይወፈራ፣ ማይ እውን ኣይስተያ። ሰብን እንስሳን ክሻ ይከደኑ። ዓው ኢሎም ድማ ናብ ኣምላኽ የእውዩ። ነፍሲ ወከፍ ከዓ ካብ እኩይ መገድን ካብቲ ኣብ ኢዱ ዘሎ ዓመፅን ይመለስ። ኣምላኽ እንተተጣዓሰን ንሕና ከይንጠፍእ ከዓ ካብ ጉሁር ቁጣዕኡ እንተተመልሰ መን ይፈልጥ። ኣምላኽ ከዓ ካብ እኩይ መገዶም ከም እተመልሱ ግብሮም ረአየ። ኣምላኽ እውን ነቲ ከውርደሎም ኢሉ እተዛረቦ ዝሓሰቦ መዓት ተጣዕሱ ኣይገበሮን ከዓ። ግናኸ እዚ ንዮናስ ኣዝዩ ኣጓህዮ ኮረዮ እውን። ናብ እግዚአብሔር ጸለየ። በለ ድማ ኦ እግዚአብሔር ልምነከ ኣለኹ። እቲ ኣብ ሃገረይ ከለኹ እተዛረብክዎስ እዚ ዶ ኣይኮነን? መሓርን ርሩህን ንኹራ ደንጓይን በዓል ዓብይ ሳህልን ንእኩይ እትጣዓሰሉ ኣምላኽ ከም ዝኾንካ ስለ ዝፈለጥኩ ስለዚ እየ ቀዲመ ናብ ተርሴስ ዝሃደምኩ። ኦ እግዚአብሔር እምበኣርሲ ሕጂ ካብ ብህይወት ምንባር ሙማት ይሓሸኒ እሞ እልምነካ ኣለኹ። ንነፍሰይ ካባይ ውሰዳ። እግዚአብሔር ድማ ብምኾራይካስ ጽቡቕ ዶ ትገብር ኣለኻ በለ። ዮናስ ከዓ ካብታ ከተማ ወፀ። ኣብ ወገን ምብራቕ እታ ከተማ እውን ተቐመጠ። ኣብኣ ንርእሱ ዳስ ገበረ። ነታ ከተማ ዝወርዳ ክርኢ ድማ ኣብ ትሕቲኡ ኣብ ጽላል ተቐመጠ። እግዚአብሔር ኣምላኽ ከዓ ንዮናስ ርእሱ ከተጽልሎ እሞ ካብ ሕሰሙ ከተናግፎ ኢሉ ጉልዒ ኣዳለወ። ኣብ ልዕሊኡ ድማ ኣዕበያ።
ዮናስ እውን በታ ጉልዒ ኣዝዩ ተሓጐሰ። ግናኸ ብጽባሒቱ ምስ ወግሐ ኣምላኽ ሓሰኻ ኣዳለወ። ንሱ ከዓ ነታ ጉልዒ ወቕዓ እሞ ንቐጸት። ፀሓይ ምስ በረቐት ድማ ኣምላኽ ውዑይ ንፋስ ምብራቕ ኣዳለወ። ፀሓይ ከዓ ንዮናስ ክሳዕ ዘሕለሉ ርእሱ ወቕዓቶ። ንሱ እውን ካብ ህይወት ምንባርሲ ሙማት ይሓሸኒ ኢሉ ንነብሱ ሞት ለመነላ። ኣምላኽ ከዓ ንዮናስ በታ ጉልዒ ክትቁጣዕ ዶ ይግብአካ እዩ በሎ። ንሱ ድማ ክሳዕ ሞት ክቁጣዕ እኳ ይግብአኒ እዩ በለ። እግዚኣብሔር ከዓ በሎ ንስኻ በታ ዘይደኸምካላን ዘይዕበኻያን ብሓንቲ ለይቲ ዝበቐለት ብሓንቲ ለይቲ ድማ ዝጠፍአት ጉልዒ ጉሂኻ። ኣነኸ ነታ ዓባይ ከተማ ነነውየ የማኖም ካብ ጸጋሞም ክፈልዩ ዘይክእሉ ካብ 120,000 ዝበዝሑ ሰብን ብዙሓት እንስሳን ዘለውዋ ዶ ኣይርሕርሓላን እየ። ምኽንያቱ ካብ በደሉ ተመሊሱ ንስሓ ንዝኣቱ ኣነ መሓርን ይቕረ ባሃልን እየ በሎ። ድሕሪኡ ነቢ ዮናስ ተላዒሉ ናብ ዓዱ ተመሊሱ ብሰላም ዓረፈ። ሙሉእ ዕድሚኡ ድማ 170 እዩ። ንእግዚኣብሔር ኣምላኽና ምስጋና ይኹኖ። ንዓና ድማ ብጸሎቱ ይምሓረና። በረኸቱ ድማ ምስ ኩላትና ህዝበ ክርስቲያን ንዘለዓለም ይንበር ኣሜን። ሕጂ ድማ ካብ ዝኩሉ ናይ ሃገርና ከም ናይ ነቢ ዮናስ ኮይኑ ከም ናይ ህዝቢ ነነውየ ኮይኑ ይምሓረና ኣሜን። መስከረም 25 ዝኽበሩ ዓመታዊ ናይ ቅዱሳን በዓላት ጸኣተ ክረምት ናይ ክረምቲ መውፅኢ ቅዱስ ነቢ ዮናስ፣ ቅዱስ እንጦንዮስ፣ ቅድስቲ በርባራ፣ ሃዋርያት ጴጥሮስ ወጳውሎስ፣ ቅዱስ ዕፀ መስቀል። ወርሓዊ በዓላት ቅዱስ መርቆሬዎስ ሰማዕት፣ ቅድስቲ ቴክላ ሃዋርያዊት፣ ቅዱስ አበከረዙን ሰማዕት፣ ቅዱስ ድማዲዎስ ሶርያዊ፣ አቡነ አቢብ አባ ቡላ፣ ቅዱስ አቡ ፋና ጻድቅ፣ ዓቢ አባ ቢጻርዮን ገዳማዊ። ንሱ ግና መሊሱ በሎም ክፉኡን ዘማውን ወለዶ ትእምርቲ ይደሊ። በዘይ ትእምርቲ ነቢ ዮናስ ድማ ካልእ ትእምርቲ ኣይወሃቦን። ዮናስ ኣብ ከብዲ ዓቢ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ። ሰብ ነነውየ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ምስ እዚ ወለዶ እዚ ክትንስኡን ክኹንንዎን እዮም። እንሆ ካብ ዮናስ ዝዓቢ ኣብዚ ኣሎ። ማቴዎስ 12 ፍቕዲ 39 መዓዛ ቅዱሳን ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይተኣረመለይ። ኣሜን ኣሜን ኣሜን።